እቲ ክሳድ ተስፋታት ሓኒቑ ትግራይ መጻወቲ ወዲ ሓቦ ዝገበራ ሓይላን ዓቕማን በቲኑ ፀቂዕ ኣልቦ ክትከውን ዝፈረደ ኣቦኦም ዘፍለጡ ጸላእቲ ኣብ ልዕሊኣ ንዘውርድዎ ግፍዒ ተወሳኺ ምኽንያት ዝኾነን በሰላኣ ቀልጢፉ ከይሓዊ ኣብ ቁስላ ግራጭ እናሰደደ ብዘይ ዕረፍቲ ክትነብዕ ይገብራ ዝነበረን ዘሎን ጉጅለ ዳግም ካብታ ተደርቢላ ዝነበረ ፀቂዕ እናተፈሓኾ መከራ ትግራይ ከቐጽለሉ ናብ ዝኽእል ወንበር ተሰቒለሎም ትግራይ ክትሓውን ተኾይና ፈለማ ውድብ ክትሓወ ኣለዋ ዝብል ዓይነ መርፉእ ዝጠፍኦም ብዓርሰ ፍትወት ዝነቆረ መርገፂ ብዕሊ ዘሰጉም ውድብ ሕወሓት ከምታ ዝበላ ትግራይ ኣፍ ሞት ተታሒዛ እናርአየ ንፃዕረ ሞታ እዝኒ ለኺኹም ትንፋሱ ዘቐንየሉ ሕሽክርና መሪፁ የማነ ፀጋም ተዓጢቑ ብበርን ብሒጓን ሸበድበድ ክብል ሓግዩ በዚ ምኽንያት ቅድሚ ኣስታት 3 ዓማውቲ ኣብ ፕሪቶርያ ብዝተኸተመ ውዕሊ ሰላም ብመጠኑ እውን እንተኾነ ድምፂ ጥይት ቀኒሱ ሞት ዕሸላት ንይሕደር ዘቐነየ ብኻሊእ መልክዑ ግን ዝቐጸለ መርሃ ግብሪ ጽንተት ዳግም ካብ ዝተቐመጠሉ ኮሞዲኖ ወሪዱ ክቕላዕ ናይ መወዳእታ መስመር ሰጊረሎ ይብሉ ርእይቶ ሃብቲ ውዕሊ ፕሪቶርያ ክፈርሰሉን ትግራይ ሓይሊ ኣኪቡ ዳግም ክደቁስ ንዝደልን ሓይሊ ተሓባባሪ ብምዃን ኣብ መቕዳድቲ ፌርማ የማናይ ኢዱ ክሓውስ እጅጉ ዝሰብሰበ ውድብ ኮይነሎም እዚ ታሪኻዊ ብድዐ ልሙድ ተርእዮ ለውጥን ስግግር ስልጣንን ከይኮነስ ፖለቲካዊ ወተሃደራውን ስነልቦናውን ገጸ ምድሪ ትግራይ ኢትዮጵያን ኤርትራን ብሰፊሑ ድማ ቀርኒ ኣፍሪካ ክቕይር ዝኽእል ዕብዳኒ ንምባል ዘኽእል እኹል መበገስ ሒዝና እዚ ካብ ሰለይታ ድሕሪ ኩናት ዳግም ናብ ሓድሽ ስትራቴጂካዊ ግብግብ ከምርሕ ዝኽእል ጻሕታራይ ሕወሓት ብኹለ መዳይ መነጽር ክንሪኦ ኢና ምሳና ጽንሑ ስትራቴጂካዊ ረብሓን ኪሳራን እዚ ሓድሽ ፖለቲካዊ ዋዓይንትን ርኢ ኣብ ደንበ ደብረጽዮን ዘሎ ሕወሓት ወተሃደራውን ፖለቲካውን ልዓት ሙሉእ ንሙሉእ ተቆጻጺሩ መልምዒኽንን መጥፊኢኽንን ኣነኤ ዝብለሉ ናይ ትንክሕቲ ኣፉ ክመልአሉ ዕድል ይረክብ ካብ ላዕለዋይ ኣመራርሓ ክሳብ ልምዓት ጉጅለ ብኔትወርክ ተብቲቡ ጥዕና ዘለዎን ድምፂ ኣብዝሓ ከም ዝኾነን ዝኣምነሉን ከበሮ ሰላም ተርቢዑ ነጋሪት ኩናት ክድስቐሉ ዝኽእል ቅልጽም ከጥሪ ይገብር ይኹን እምበር እቲ ትግራይ ዳግም ክተሰዓርረሉን ባህግታት ክተሰጉመሉን ኢሉ እውን መጽነታ ክዳነይሉ ዘኽእል ዓለምለኻዊ ቅቡልነትን ዲፕሎማስያዊ ማህደርን ሓዊ ኣሳዊሩ ብግድሚ ዓይኒ እትርአ መራገፂ ሰኽራማት ይገብራ እዚ እውን ኢኮኖምያውን ሰብኣውን ዓቕምታት ብምሕንኳኽ ትንፋስ ደቃ እተቕንየሉን ግዜ ትገዝአሉን በሪ ሸጊሩ ሓገዝ እትረኽበሉ ዕድል እውን ጠቕሊሉ ክዓጾ ይገብር እዚ ከምዚ ኢሉ እንተሎ ናይ ሓፂርን ነዊሕን ግዜ ስትራቴጂካዊ ሓደጋታት ከንጸላልው ዝገብር እዚ ተሪኦም ካብ ትግራይ ዝበቁል ዝኾነ ይኹን ተናሓናሒ ይኸይህሉ ትግራይ ጸለዋይ ግደ ዘይብላ ተራ መንደር ክትከውን ኣለዋ ኢሉ ብዝኣምን ብኣብዪ ኣሕመድ ዝምራሕ ብልጽግና ኣብ ዝተፈላለዩ ከባቢታት ይኸስሮ ዘሎ ፖለቲካዊ ቅቡልነት ዳግም ከንሰዓርር ብምግባር ውዕሊ ፕሪቶርያ ኣፍሪሶም ኢሉ ሕጋዊ ስጉምቲ ወፍሪ ምድሓን ጊዜያዊ ምምሕዳር ብዕሊ ክእውጀሉ ዝኽእል ድፍረት ከጥሪ ይዕድም እዚ እውን እንተኾነ ንመንግስቲ ፌደራል ሰቲ ብሰቲ ዝኾነሉ ኪሳራ ኣልቦ ድግስ ኣይኮነን ምሽርሻር ስልጣን ውልዶ ሓድሽቲ ተናሓናሕቲ ደለይቲ ወንበር 4 ኪሎን ሸውሃት ኢንቨስተራት ዝግፍትን መዋዕለ ንዋይን ሓይሊ ሰብን ዝበልዕ መሰረተ ቁጠባ ኢትዮጵያን ቁልቁል ዝደፍእ ጎንፂ ሰሜን ከስዕብ እውን ተኽእሎ ኣለዎም ኣብዚ ፖለቲካውን ወተሃደራውን ጠላዕ ወርሒ ወለድ ኮይኑ ቅድም ክብል ምስ 4 ኪሎም ኣንጻር ትግራይ ከዚ ድማ ምስ ደጀን ዘሎ ሓይሊ ኣንጻር ኢትዮጵያ እናተጸግዐ ረብሓታቱ ክቕርምን ንዓመታት ዝቐርዐነ ጽሙእ ጎረሮ ምልኩ ከርውን መልሓሱ ዘልዚሉ ዝልህልህ ዘሎ መንግስቲ ዓድኻሎ ድማ ወተሃደራዊ ቁመኑ ዘማዕራረየሉ ስትራቴጂካዊ ቅቡልነት ኣላዊሱ ተረኽ ድሕንነቱ ከሕሰሉ ዝኽእል ጸሎቱ ዝሰመረሉ ይመስል ብተወሳኺ ኣብ መሬት ትግራይ ብዙውላዕ ጎነፅ ንዋታውን ሰብኣውን ክሳርኡ ነኪዩ ከም ልማዱ መሰረተ ልምዓት ህዝብን ንብረት ውልቀ ሰባትን ብምጉሓል 30 ዓመታት ካብ ድፋዕ ወፂኑ ዘይፈልጥ ሰራዊቱን እግሪ ዘትክለሉ ናይ ሽፍትነት ሕልሙ ከተግብር ይምችዎም ይኹን እምበር ዋላ እኳ ዓለም ኣንዊሓ ዝኣሰረቶን ንዓመታት ማእገሩ ዘመደቦን ቀራቅሮ ማዕቀብ ከተልዕለሉ ትሸባሸብ እንተሃለወት ከም ልማዱ ኣብ ኩናት ትግራይ እንተተሳቲፉ ግና ዳግም ክጠብቕ ዝኽእል ሓደጋ ኣብ ቅድሚት ኣሎ ሻዕብያ ብቁሉ ኣብ ልዕሊ ላዕላዊ ግዝኣት ኢትዮጵያ ኣትዩ ወተሃደራዊ ወፍሪ እንተካይዱ ምእንተ ረብሕኦም ነዚ ዕሽሽ ዘይብሉ ገለ ሓይልታት ዓለም ስኖም ክነኽስሉ ይኽእሉ ብኻሊእ ወገን የማናይ ኢድ ብልጽግና ኮይኑ ኣብ ኩናት ጽንተት ትግራይ ቀንዲ ተዋሳኢ ዝነበረ ሚሊሻ ፋኖ
ዘፍሰሶ ደም ንጹሃት ተጋሩ ከይደረቐን ንጥፍኣቱ ከይተሓተተን ብሓይሊ ዝሓዞ መሬት ትግራይ ሸኺሉ ክጽንዐሉ ዝኽእል ዘይምርጋዕ ተበሊጹ ልቡ ክሕብጥ የመቹ ብተወሳኺ ኣምሓሪት ኢትዮጵያ ናይ ምፍጣር መበቅላው ባህጉ ከስምር ምስ ሕወሓት ዝገብሮ ሸበድበድ መንገዲ 4 ኪሎ ምስ ፀረገሉ ብ45 ድግሪ ተዓፂፉ ክግልበጥ ዝኽእለሉ መፅሓፍ ክሕደት ኣብ ከብዲ እዩ ደሎ ኣብኡ ከይበፅሐ እውን ምስ መንግስቲ ፌደራል ተለሳሊሱ ኣብ ልዕሊ ሕወሓትን ትግራይን ዳግም ሰይፉ ከልዕል ይኽእል እዩ ብኻሊእ ሸነኽ ኣብ ቁልዕ ሰብኣውን ወተሃደራውን ኪሳራ ክሽመም ዝኽእል ቅድሚት መስመር ተሰሊፉ ግዳይ ብክልተ ገጽ ዝልብለብ ሓዊ ናይ ምዃን ሓደጋ ቁልጭ ኢሉ ይረአ ኣሎ እዚ ኩናተኛ ባህሪኡ ካብ ዘይወሓጠሎምን መዕለብ ዘይብሉ ኩናት ዘስካሕክሖምን ክፍልታት እቲ ማሕበረሰብ ዝብገስ ኣብ ልዕሊኡ ክንጻጸር ዝኽእል ተጻውኦ እኳ እንተሃለወም ጸላዋይ ግድኡ ብኣፈሙዝ ተቐንጢጡ ምጽምላው ኣይተርፍን ማሕበራዊ ተዋረድ ሕወሓት ኣብ ውልቀ ረብሓ ዝተመርኮሰን ህዝባዊ ባይታ ዘይረገፅን ይኽብሉ ብዙሓት ይቕስዎም ነዚ እውን እዩ ካብ ላዕሊ ክሳብ ታሕቲ ዝተሰግሰገ ማሕበሩ ዝኾነ ይኹን ውሳነ ብዓይኒ ረብሕኡ ክመምዮ ዝርአ ዳግመ ምልሰት ኣብ ደንበ ደብረጽዮን ዝሓደረ ሕወሓት እውን ነቲ ርሂፀ በላዕ ትግራይ ክትሓውየሉ ትኽእል ዓለማዊ መፍትሒ ከምፅእ ዝኽእል ዕድል ዘይረኸበ ሓይሊ ገቢቱ ወንበርን ስልጣንን ከም መናበሪ ዝጥቀም በላዕተኛ ሚድያን ሜዳን ተቆጻጺሩ ድምፂ እምቢታ ሓፋሽ ብምምንጣል ነባር መንግስትና ተመሊሱና ዝብል ከውር ሓምሓም ክወቅዕ ሓሳዊ ትብዓትን ጉራን ተሰንዩ ክፍክርን ክረአዩ ይኹን በርቲ ናይዚ መከራ ጽዋዕ ክጉህም ዝተፈረዶ ህዝቢ ፈተውቲ ከብዶም ብዝፀውዕዎ መዓዝ ዘይሓወየ ቁስሉ ዳግም ክደሚ ታሪክ ይቕረ ዘይብሎ ጌጋ ኣብ ምፍጻም ኢዶም ነዊሑ እዩ ነዚ ስዒቡ እውን ሰብኣዊ ሓገዝ ዝኣትወሎም መስመራት ተዘጊሖም ትግራይ ብጎረራኣ ክትተሓዝ ዝገብር ተኸሳሒ ኩነት ይፈጥር ኣብዚ ህሞት ከምኒ ውድ ሕቡራት መንግስታት ሕብረት ኣፍሪካን ካልኦት ትካላት ዓለምን ብስም ፍትሕን ሰብኣዊ መሰልን ኣብዚ ዞባ ዘውደኽድኽሉ ጸቢብ መድረክ ክኸፍት ዝኽእለሉ እኳ እንተሃለዎም ተኣማንነት መስርሕ ሰላም ኣብ ሕቶ እትዩ ዘይውሑስ ዞባ ብምፍጣር ዓለም ሕቋ ክትበና ዝገብር መጋረጃ ምዝርግሑ እውን ኣይተርፍን ብሓፈሻ እዚ ኣብዚ ቅነ ብዶክተር ደብረጽዮን ዝምራሕ ሕወሓት ብዕሊ ዝጀመሮ ዕፃ ትግራይ ኢሉ እውን ኢትዮጵያን ኤርትራን በኣልታ ዝጸሉ ምንቅስቓስ ብዓይኒ ረብሓ ትግራይ እንትርአ ኩናት ክጸውር ዘይኽእል እንግድዓ ትግራይ ሰይሩ ገዛውቲ ብዘይዓፃው በሪ ዘትርፍ ካብዚ ምስ ክርብሑን ዝደልዩ ስሉስ ሓይልታት ፌደራል ፋኖን ሻዕብያን ጥጡሕ ባይታ ዝፈጥርን ትግራይ ቅንዕ ክትብል እትኽእለሉ ምርኩስ መንጢሉ ዳግም ኣብ ድከት ዘእቱ ፀሓይ ዝወቕዖ ፖለቲካዊ ብስርውና እይብልዎም ርእይቶ ወሃብቲ ድሕሪ ኸዚ ብ360 ድግሪ ተዓፂና ኣይኒ ጭፍጨፍን ዝብል ኣብ ታሪኻዊ ጥልመት ዝመለለዩ ሻዕብያን ብኻድረታት ውዲ ዝጣላዕ ፋኖን ዝተመርኮሰ ትምክሕቲ ሕወሓት ዝኣምኖም መሻርክቱ ከመ ደሮና መጨበጢ ዘይብሎምን ተኣፈፍትን ምዃኖም ስዒቡ ስድሪ ሓፈት ዝብሉ መጻመዲ ምዃኑ ምእማን እንተኸበደም ቀኒዕዎም ምስኦም ሓዊሩ ንብልጽግና ወጊኡ መንበረ መንግስቲ 4 ኪሎ ዝቆጻጸሩሉ ዕድል ንሕንጢት ተዝረክቡን ትግራይ ክትርባሕን ዘይክትርባሕን ክሳብ ሽዑ ምቕናይ ካሊእ ዘይተመለሰ ሕቶ እዩ በዚ በለበቲ ትግራይ ካብዚ ዕላማን ባህግን ሓፋሽ ዘይተሓንገጠ ወተሃደራውን ፖለቲካውን ረፅሚ እትረኽቦ ጥርት ብረብሓ የለን ጥራሕን ከይኮነስ ንዘመናት ብኣብራኻ ክትፈሓሑ ዝገብር ኩለ መዳዊ ስንክልና ዘስዕብ ሓደገኛ ኣንፈት እዩ ጊዜያዊ ምሕደራት ትግራይ ሰላማዊ ኣማራጺ ዝፍትነሉ ዕድል ብምስኣን ማሕበሩ ክለምስ እናገበረ ዝጸንሐ ስውር ኢድ ሕወሓት ንጌታቸው ኣጽዲፉ ንታደሰ ናብ ስልጣን እንተምጽእ ሓደ እግሩ መቐለ ሓደ እግሩ ሸዋ ቀሚጡ ሸውላላ ክብል ዝሓገ ታደሰ እውን ንደብረጽዮን እትምቹ ክዕሶ ቀቢሉ ደባይ ደጋፊ ደንበ ደብረጽዮን ምዃኑ ኣመስኪሩ እዩ ዝብሎ ይተሰኣኑ ምናልባት ኣብይ ኣሕመድ ታደሰ ኸደ ደብረጽዮን መጸ ኣንጻራይ ዘቐንዕ ባህጎም ኮሊፎም ድሕነቶም ኣውሒሶም ኢዶም ኣርኒቦም ክሳብ ዝተቐመጡ ትግራይ ከም ድላዮም ይግበርዋ ዝብል መዳራደሪ ሒዙ ምተቐልቀለ ሞይልና ሓሲብና ከይወዳእና እዚ ናይ ደናቑር እካብ ከይሰጎግካ ትግራይ ኣይትድቅስን ዝብል ናይ ጌታቸው ረዳ ናይ ማሕበራዊ ገጽ ልጣፍ ኩናት ከትርፍ ዝኽእል ጽንቃቕ ተስፋ ከብንኖ ንዕዘብ እዚ ሓላፍነት ዘይስምዖም ልዕሊ ቆርበቶም ክሓስቡ ዘይኽእሉ ልዕሊ መድፍዕ ሓሳብ ዘደንግጾም ብፍላጥ ይኹን ብዘይፍላጥ መጋበርያ ጻልኣይ ብምዃን ትግራይ ብክልተ ሓለንጊ ክትግረፍ ናይ ዝገብሩ ውሑዳት ዕድመ ክልቁም ገንሸላት መናእሰይ ንኣጋነንቲ ኩናት ዝግበር እካብ ትግራይ ካብ ታሪኻዊ ሞት ከውሕሱ ዝኽእሉ ዕድላት እናምከነም ኣብዚ በፂሖሎም እዘን ዕድላት እናመኸና ኣብ ትግራይ ሰላማዊ ቃልሲ ተዳኺሙ ትግራይ ተገዲዳ ናብዚ ጎነጽ ክትኣቱ ይደፍእን ዝጸንሐ ሓይሊ ፌደራል ፋኖ ይኹን ፈታዊ መሲሉ ይሰሓሳሕ ዘሎ ሻዕብያን መርዓን ሳልስትን ኮይኑሎም ይርከብ ትግራይ ክሰርብ ተዳልዩ ካብ ዘሎ ደመና ኩናት ንምትራፍን ካብ መስሓቂ ጓህማማት ንምውፃን ዘሎ ጸቢብ ዕድል ፖለቲካዊ ልዝብ ከም ዝኾነ ድማ ብዙሓት ይኣምኑ ትግራይ ካብ ኣብ ዘይዛረብ ኩናትን ዕንክሊልን ኣትያ ንወለዶ ዝሸጋገር ዕዳም ውላድ
ኩሉ ትግራዋይ ዝሳተፈላን ሓቋፊትን ኮይና ካብቲ ዓንኬል ንኽትወፅእ ናይ ኩሉ ትግራዋይ እጃም ክኸውን ትፅቢት ይግበር።